سلام كميت صنحو فتوات تخاتلتنا ببزلخمو سلام كخونكم نتمنخو عملنا مقدمنا بتاع مزارب زلو امونغو ايرترا يوتيوبيان حدش كينات كل عايز بلعوي سغاتات تفاتير خمزلو تغليصلو تحسع دما تانكتاتنا زواراتن نابدو ايرترا يصغا خمزلو تغليصلو زعبا دما حداوي حبرتا حيزلكم ماتلخو بزعو دما بحادو خينا كنرينا كابز مصال دما ناي تركي بريزيدنت ايردوغان دما بزعبا امونغو ايثيوبيان ايرترا كومون تغراي تفاتير زلو ناي كينات دباب كناوحو يخدو يوم رمزل حدا حبرتات ناوت يزركب زلو بزعبا زون بحادو خينا كنرينا كابز مصال دما ايرترا دما بزعبا قداي قيح بحري ايثيوبيا تلو زلا بزعبو ايرترا دما حدا تريغ رملسي ام حداليف الله بزعبا زون بحادو خينا كنرينا كوم دما نزيومون كالس بتاسلوت يحسوتات حيزلكم ماتلق سامو وداتاز فيديوون حابيركم نصلحو الشمو فتوات تخاتاتلتنا قدامي فيديونا دما ايرميس دما ابدل تግራይ كنا زو بيزلو جنرال صادقان يكب تزاريب زلو كمون بزعبا جنرال صادقان بزعبا ايرترا تግራይ تزارب زربا بزعبو ايرميس دما حدا ملسي اندا محلالف يزركب زلو ايرميس بزعبا زدما حانتي فيديو حيزلكم ماتلخو اسكي بزا فيديو زي دما لايك امبر جمر ابلعل تግራይ ኩናት ዝውጅ ዘሎ ጻርቃን ዝግበር ኩናት በጣም ሐጺር ብንእሽተይ ዋጋ ዝፍታሕ ክንገብረለና ፈታዊ ኤርትራ ወይ ድማ ደላይ ለውጥ ህዝብ ኤርትራ ኢሉ ዝሐስብ ኤርትራውን ተሎ ዓሻጥራይ እስኪ ንስማዓዮ ኣብ ትግራይ ኩናት ነትርፈሉ ዕድል ዓብይ እዩ እና ቀረበ ድማ ይኸይደሎ ዋና ዓላማና እዚ እዩ እንድሕር ኩናት ዝግበር ኮይኑ ግን ብናቶም ድሌት ብዙኾነ ይኹን መንገዲ ክተርፍ ዘይፈቅዱ እንተኮይኖም እቲ ዝግበር ኩናት ብጣዕሚ ሐጺር ብንእሽተይ ዋጋ ዝፍታሕ ክንገብረለና ቶም ወንጀለኛታት ተነፂሎም ወፂኦም ንሰም በይኖም ፀገም ዝጋፈጥሉ ኩነታት ክንፈጥር ክንፅዕር እምባር ከም ሰማዓኹም ወይ ኣብ ዝሓፀረ እዋን ክንውድኦ ዝግባእ ኩናት ክንጅምር ኢና ኢሉ ኩናት ነጋሪት ኣብ ልዕሊ ህዝቢ ትግራይ ይውላዕ ኣሎ ጻርቃን ናብ አዲስ አበባ ዝኸርኩ ሕወሓት ምስ ሻዕብያ ተጻሚዳ ህዝብ ትግራይ በኩናት ከተጥፍእ ስለዝደለየት ኢሉ ይመመኽኒ አቅሪቡ ነይሩ ሕጂ ግን ንሱ ኣብ ትግራይ ንኽነግስ ምስ ብልጽግና ኮይኑ ህዝብ ትግራይ እንደገና ብናይ ብልጽግና ሰራዊትን በትንሱ ዝዕሾም መንእሰያት ትግራይ እንደገና ኩናት ክኽፈተላ ይእውጃሉ ብጣዕሚ ዝሕፍር ንዚኦምን ከምዚኦምን ዝኣመሰሉ ሰባት ከዓ ጽቡቕ ጌርካ ኢኻ ከተቃለሶምን ክትስዕሮምን ዘለካ ተጋሩ ጥራይ አይኮኑን ክቃለስዎም እንኮላይ ኤርትራውያን ውን ክቃለስዎም ግባ እዞም ሰባት እዚኣቶም ከምቲ ኣብ ትግራይ ዝተፈጸመ ግፍዒ ኣብ ኤርትራ ክፍጸም ምርኣይ እዩ ሕልሞም እምበር ህዝቢ ትግራይ ብውዕል ፕሪቶሪያ መሰረት ሰላሙ ክረክብ ናብቲ ንቡር ህይወቱ ክምለስ አይኮንን መፍቶት የእዱግ አህብይ አህመድ አሊ ኮይኖም ከአ እንደገና አብይ አህመድ ሰሪርዎም ክመጽ ይደልዩለው ካብዝን ላዕሊ ጸላእ ህዝብ ኻምዃን ካብዝን ላዕሊ ኣብ ልዕሊ ህዝብኻ እንደገና ባዕልኻ ጆኖሳይደር ኮይንካ መምጻእ ኣበይ ይርከብ ጻርቃን ካብ ዘለዎ ውርደት እቲ ንመጀመርያ ጊዜ ኣብ ናይ ምክልኻል ሰራዊት ኢትዮጵያ ሓላፊ ሚኒስትር ዝነበረ አብርሃም በላይ ንሱ ከማን አይሽ እሱ ከማን ምክንያቱ ጻርቃን አሚኖም መሬት ልሒሶም ብኡ ገይሮም ህይወቶም ንእስነቶም ዝሳአኑ አሽሓት እላፍ ተጋሩ መንእሰያት አለው አካሎም ዝጎደለ በህይወት ውን ስጋብ ሕጂ ምእንቲ ትግራይ ኣብ አባልነት ናይ TDF ኮይኖም ብዙሕ ተጻብኦ ዝምክቱ ዘለው ይገርሚ ማዕከል ፖለቲካ ናይ አዲስ አበባ ክረግእሲ ትግራይ ሕጅውን ዋጋ ክትከፍል ይደልለው ማለት እዩ ካብዝ መጻል ደማ ናይ ቱርኪ ፕሬዝዳንት ኤርዶጋን ደማ ብዛዕባ ኣብ መንጎ ኢትዮጵያን ኤርትራን ከምኡን ትግራይ ተፈጢሩ ዘሎ ናይ ኩናት ድባብ ከናውሑ ይኽእሉ እዮም ዝብል ሓደ ሓበሬታ እንዳወፀ ዝርከብ ዘሎ ብዛዕባ እዚ ድማ ሓንቲ ቪድዮ ሒዘልኩም መጽ ኣለኹ እስኪ ናብታ ቪድዮ ካልፍኩም ፕሬዝዳንት ኤርዶጋን ናብ ኢትዮጵያ መምጽኦም ነቲ ኩናት የፍጥኖ ዶ ወይስ ይጎቶ ዝብል ነገር ብዙሓት ይከራኸሩ ኣለዎ ሓደ ደገፍቲ ብፍላይ ናይ ፌደራል መንግስቲ ደገፍቲ ቶም ናይ ቱርክ ፕሬዝዳንት ማለት በሐዋር ካን መስራ ሕዮም መጽኦም ገለ ዝብለሎ ቶም ተቃውምቶም ግን ከምኡ ከም ዘይኮነ
سويل كم كافتهم صحفاتي كافتو قدم حزنا باك جراوندي مرأي زكال جن إيردوغان نتي كينات خقواتو تنبر كفتونو خماتو خمزي يخولو يوم كم تتفلتون يونايتد عرب إماريتس يوم خدو يلوم نيروم توم سبعي حميمو بسلاز تهالتهم ناي UAE بريزيدنت مالتيو بين زايد سلاز حموه مويتهم زولو تصاوتو وناوت نيروم انتخونا جن كتت الحكم نايم زلوك ساحز خمزي موت يوم متعدد تفلت زلع سلازي منالات نابو زغورو نور غعزي مناب زينا ኢትዮጵያ ወንጌሮም ዘለው ስለዚህ እቲ ሓድሽ ግጭተይ ንደልና ቀርን አፍሪካ የሚሎም ዘለው እቲ ትክክለኛ ክኾን ዝኽእል እሱ እዩ ሕዚ ብፍጥነት ዝደልዩ አይመስለንን ከም ትፈልጥዎ ትርኩ ድማ ከምተን ካልኦት ዓድታት ዘይኾነ ናይቲ ኹናት ቀያሪ ግደ ዘለው አያ ተን ድሮናታ ኣብ ዝተፈላለዩ ኹናታት ናይ መቅይ ኹናት ናይ መቅያር تندنسي زلونين أرمينيا أذربيجان أبناء تكراي كينات ونتندرون كمي عينت لو تخمزم زاسلز فلت نتركي حطوت حس كاز خيد أي مثلاً من البات زي يزبل ترتار لنا سلزي هذا نشتي لتكوينات خقواتو يخلي يزبل نجر من البات كنك بولك آخر نجر يخليه مخنياتو UAE إن تركين أو حدا أسرال فازلوا عدتاتون يكونن صنح زوالة تاريخهم كتروا يخلي خاون بأسي فوتو تفاتيتي يكونن نابنت UAE إن سعود عرب إن قطر أب كرمش دش عمت بيلو بسماين بمريتن عصاخ جبر الله خلوها مجري زأتيت لا عدن تنورت تركيا نزن عد تقايم مالتي سلزي باك جراوند نزن عدتات بتعم زتقرار بس لزينا ورا بتي UAE تدليو نخمر حزمة أي مثلاً توم بريزيدنت نازل يشتي خقواتو يخليو كابز موسى دما حيلة تدري دما بزعبا سلسة جنرالات نبعد سابا مخادم بزعبو حدا حبرتها عندك كافالي زر كابز اللو حيلة اسكي سمينين ملس سلسة جنرالات تقرأي حزنا يزلنا كمتو عب سكرين ونتري وزلهم عبير اسنا سلسة جنرالات تقرأي ندي سابا خيرهم زول زيناي سلسة جنرالات تقرأي ندي سابا خيرهم زبل عدي سابا مخاد زينا خوينو عدي سابا مخاد حدش نجر خوينو يكونن التحيزهم زلعلو وزلوون خنا العل سلز حسبنا يو سبر زولنا اللجن مخادهم اتم تقارلتي تم جنرالات تقارلت تقرأي خوينهم دقوا من دقوا من مريحهم افتاز مرحلاوان اما خاتز نوريو اما خاتن زنبره تقراواي انتاي خغور اي بل ابي احمد زبل كعا بعلو ابي احمد نغيرنا سبر زغبرو ناب حراديوم نابلعيوم نابلع حزبهم كما يغرم دفيرم كيدهم كما يغرم امينهم مخيدهم زبل سبر غورو خليو اتچوتي كنغروكم يبدنبي تم جنرالات جنرال قعش قبره جنرال نغوس ولا جبريل ولا غانولو كمون جنرال كبده فقاديو زياتهم لما عنتي مخادم تغليص له باير كم زخدو بقلصي باير كم زخدو هلطيو جنرال قعش قبره بوحسي وصيو بزحلفه وال تحتاتነት كرغاغص بعلو انتقالسل ስለዝኾነ تحتاتነት كرغاغص ተዋሂሉ ተሓቲቱውን ተታሒዙ بوحس وصيو بمكينا ايكونن كيدوم موليقوم يكونن كيدوم باير منقد يوم كيدوم والتعدي تقالوا سلاسل زخونو مسوعتنا زخفلوا لا عد من سنتهم زحلوفلو قالسي زمسره تعدي سلازخونت وديقا تحتي مريت سفيره او غرغاد دخنت اتيا زنبره تعدي سلازخونت تقاليسهم لا يوم انت نبروا لا منم حدش نجر استفطر نجر يلم مخنياتو እዞም ሰባት እዚኦም ብጀካ ወለጋ ንጉስ ወልደ ገብርኤል እቶም ክልተስ ኣብ ምንም ስራሕ አይነወር ኣብ ምንም ዓይነት አዛዝነት ምንም ዓይነት መሪሕነት አይነወር كابز موسى لما أمونغو إثيوبيان إيرتران حادش كينات كل عالي زبل عاوي سقاطات تفاتير خمزلو تغليصلو هذا الساعة دما تانكتاتنا صوراتنا إثيوبيا دما نابدو إيرتراي سقا خمزلو يتغليصلو بزعبا زي دما حد حبرتا هيزلكم ماتيلخو اسكي حبرتا كحلفكم كوزن غربا بتي حادش كينات كي لعل زبل عرس كفتاتات كمزلوني فلاتم يخون امبر ابي احمد هاجرنا زوصيت كمزي تدلي بترغاغا مخغلص كون تصنحم ابز حج ساعات كن لومي تانكتاتنا اصواراتنا نابورين مادان كغعزا كمزو علاي تغليص زلوم
እዚ ድማ ብኣንፈት ዓፋር ቡሬን ማዳን ዝግበር ዘሎ ናይ ኣጽዋር ምንቅስቓሳት ናብ ደቡብ ኤርትራ ዝግበር ዘሎ ናይ ኣጽዋር ምንቅስቓሳት ኣብ መንጎ ክልቲአን ሃገራት ዘሎ ወጥሪ እናዓረገ ይኸይድ ንምህላው ዘመላኽት ኮይኑሎ እዚ ኣብ ዝኾነሉ እዋን ኣባላት ፈጸምቲ ስራሕን ማእኸላይን ኮሚቴ ሰልፊ ብልጽግና ኣብ ኣዲስ ኣበባ ህጹጽ ኣኼባ ከም ዝጸውዑ ተሰሚዑሎም ናብ ርእሰ ከተማ ኣዲስ ኣበባ ዝኣተው መራሕቲ ንሰለስተ መዓልታት ዝጸንሐ ዓሚቕ ገምጋም ብምክያድ ኣብ ዝቕጽል መረጻ ነቲ ሰልፊ ዝውክሉ ሕጹያት ውሳነ ከቡ ምዃኖም ዝተረኽበ ሓበሬታ ኣመላኺቱሎም ምንጭታት ከም ዝሕብርዎ ህልው ቅልውላው ጸጥታ ኣብ ክልላት ኣምሓራን ኦሮምያን ኣብ ምምራጽ ሕጹያት እትውድብ ዓብዪ ጽልዋ ከም ዘሕድር ገሊጾም ኣለዉ ብልጽግና ብጸጥታዊ ምብስባስን ቁጠባዊ ወጥርን ሃገሩ ይፍተን ኣብ ዘለወሉ እዋን እቲ ዳግመ ግምት ብሰላም ዲዩ ክውዳእ ወይስ እቲ ናይ ስልጣን ቃልሲ ናብ ሓድሽ ፖለቲካዊ ቅልውላው ክበጽሕ ዝብል ጉዳይ ኣዘራረቡ ኮይኑሎም እቲ ኣኼባ ኣብ ዋናው ሃገራዊ ጉዳያት ዘዘት ኮይኑ ድሕሪ ዳግመ ግምት ዝወሰዱ ውሳነታት ኣብ ፖለቲካ ሃገር ዓብዪ ለውጢ ከምጽኡ ድማ ትጽቢት ይግበራሉ ካብዚ መጻል ድማ ኤርትራ ድማ ብዛዕባ ጉዳይ ቀይሕ ባሕሪ ኢትዮጵያ ተብሎ ዘላ ብዛዕባ ኤርትራ ሓደ ተሪብ ረመሲ ኣመሓላሊፍ ኣላ ብዛዕባ እዚ ሓደ ሓበሬታ ሒዘልኩም መጽእ ኣለኹ እስኪ ናብቲ ሓበሬታ ክሕልፍ ኢትዮጵያ በተደጋጋሚ ንኣፍ ደገ ባሕሪ ብዝምልከት መግለጺ ትህበሎ ኣብ ዘላ እዋን ሚኒስትር ዜና ኤርትራ የማነ ገብረ መስቀል ሕጂ እውን ገብረ መልሲ ሂቡሎ ሚኒስትር ዜና ኤርትራ የማነ ገብረ መስቀል ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጎስጓስ ክነቅፍን ከሎ መራሕቲ ኢትዮጵያ ነቲ ኣብ ልዕሊ ኤርትራ ዝኽተልዎ ዘለዉ ተጻባይ ኣቃወማይ ዝበሎ ጎስጓሳት ምድላይ ኣፍ ደገ ባሕሪ እዩ ነቐፌታ ኣቕሪቡ ዝርከብ ናብ ቀይሕ ባሕሪ ንምብጻሕ ዝገብርዎ ዘለዉ ጻዕሪ ድማ መደናገርን ድኹም ስነሞጎትን ከም መምኽነይታ ይጥቀሙ ኣለዉ ኢሉ ኣብ ልዕሊ ኤርትራ ክካየድ ዝኽእል ኩናት ንምምኽናይ ዝደኸመ መወከሲታት ብዙሕ ህዝቢ ከምኡ ነቲ ሃገር ኣፍ ደገ ባሕሪ ብምስኣና ንወጻኢታት ክፍሊት ወደብን ቆጠባዊ ክሳራን ተቓሊዓየ ዝብሉ ጥርዓናት ትጥቀም ኣላ ክብል እዩ ንናይ ኢትዮጵያ ሞጎተ ድኹም ሞጎተ ክብል ገሊጽዎ ዘሎ ከም ዝከር ቀዳሚ ሚኒስትር ኢትዮጵያ ኣብይ ኣሕመድ ብጀካቲ ማዕከናት መንግስቲ ሃገሩ ገይሩ ዝህቦ ንባሕሪ ዝምልከት መግለጺታት ኣብቲ ቀረባ እዋን ዝተዛዘመ ዋዕላ ሕብረት ኣፍሪቃ ሃገር ኢትዮጵያ ኣፍ ደገ ባሕሪ ንምርካብ ጻዕሪ ትገብር ከም ዘላ ክገልጽ እንከሎ ምስ ናብ ኣዲስ ኣበባ ዝበጽሐ ፕሬዚዳንት ቱርኪ ረጀብ ጠይብ ኤርዶጋን ኣብ ዝገበሮ ርክብ ድማ ኣብ ዘውፅኦ ሓበራዊ መግለጺ ኢትዮጵያ እስርቲ ናይ ጂኦግራፊ ኮይና ክትቀጽል ከም ዘይትደልን ውሕስ መስመር ኣፍ ደገ ባሕሪ ንምርካብ ድማ ትጽዕር ከም ዘላ ከም ዝተዘራረበን ገሊጹ ነይሩ እዩ እሽሞ ፍትዋት ተኸታተልትና ናይ ለማዓት ዘረና ሓበሬታ ነዚ ይመስል ነይሩ ክሳብ ከታሪ ብሓድሽ ሰንረኸብ ንቪድዮ ምጻኹም ላይክ ምባርክ ይድርሱ ሰናይ ግዜ